ደጊምና ንባርኾ። እግዚኣብሔር ይመስገን ነዚ ዘርኣየና። ኣልኣዛር ክሳዕ ክንድዚ ተፈታዊ ምዃኑ ኣይፈልጥን እየ ነይረ። ወ ማንዴራ ላዕሊ እያ ዘላ። ክብሪ ንኣምላኽ ይኹን። ዘዘራእካዮ ኢኻ ትዓጽድ። ክብሪ ንእግዚኣብሔር ይኹን። ኣብ ቃል ኣምላኽ ክንከይድ ኢና። ካብ መልእኽቲ ያዕቆብ ምዕራፍ 1 ጥቕሲ 27 ከነንብብ ኢና እሞ ጸሊና እቲ ኣምላኽ ሎሚ ዝምህረና ድማ ክንሰምዕ ኢና። መልእኽቲ ያዕቆብ ምዕራፍ 1 ጥቕሲ 27 ከምዚ ይብል፣ ኣብ ቅድሚ ኣምላኽን ኣቦን ንጹህን ርኽሰት ዘይብሉን ኣምልኾ እዚ እዩ። ርእስኻ ካብ ርኽሰት ዓለም እናሓሎኻ ንዘኽታማትን መበለታትን ኣብ መከርኦምን ጸበቦኦምን ምብጻሕ እዩ። ኩላህና ሓጺር ጸሎት ኣብ ዘለናዮ ኮይንና ክንጽሊ ኢና። እግዚኣብሔር ኣምላኽና ንስኻ ዓቢ ኣምላኽ ኢኻ። በዛ ረፍዲ እዚኣ ንስምካ ንዕብዮ። ጎይታ፣ እዛ ሰዓት እዚኣ ቃልካ ንሰምዓላ ሰዓት እያ። ኩሎም ደቅኺ ካብ እግዚኣብሔር ዝተማህሩ ክኾኑ እዮም፣ ሰላም ደቅኺ ኸዓ ዓቢ ክኸውን እዩ ተባሂሉ ተጻሒፉ ከም ዘሎ፣ እግዚኣብሔር ኣምላኽና ንስኻ ክትምህረና በዚ ረፍዲ እዚ ንደሊ ኣለና። ንነፍሲ ወከፍና እግዚኣብሔር ተዛረበና። እግዚኣብሔር ኣምላኽና ከምቲ ንእስራኤል ዝበልካያ፣ ኣነ ናብ በረኻ ክወስዳ ክሓባብላ ንልባ ኸዓ ክዛረቦ እየ ዝበልካ፣ ወእግዚኣብሔር ንልብና ተዛረቦ። ሰብ ንሰብ ኣየስምዖን እዩ። ንውሽጢ ሰብ እትዛረቦን እተስምዖን ግና ንስኻ ኢኻ። ስለዚ እግዚኣብሔር ኣምላኽና ንውሽጥና ተዛረቦ፣ ኣስምዓና ቃልካ። ዝፍውስ ዝፈትሕ ቃል ለኣኸልና፣ ዝቕድስ ቃል ለኣኸልና፣ ዝልውጥ ቃል ለኣኸልና፣ ናባኻ ኣቢሉ ዝስሕበና ቃል ለኣኸልና እግዚኣብሔር። ንሕና ህዝብኻ ኢና። ወእግዚኣብሔር ንስኻ ኣምላኽና ኢኻ። ንስኻ እንተ ዘይተዛረብካና ደኣ መን ክዛረበና? እግዚኣብሔር ንስኻ ተዛረበና። ወእግዚኣብሔር ኣምላኽና ድምፂ ፈታውየይ ካብ ኣኽራናት እናነጸረ ኣባይ ይመጽእ ኣሎ ተባሂሉ ተጻሒፉ ከም ዘሎ ቃልካ እናነጸረ ኣባና ይምጻእ። ኣብ ውሽጢ ልብና ቃልካ ይእቶ። ካብ ክልተ ዝምብልሑ ሰይፊ ዝበልሕ ኮይኑ ኣብ ውሽጥና ኣትዩ ክረትዓና ከም መዶሻ ኮይኑ እግዚኣብሔር ንውሽጥና እግዚኣብሔር ኣምላኽ ክሰብሮ ከትሕቶ። ወእግዚኣብሔር ከም ዘረስርስ ማይ ኮይኑ ከም ዝናም ቃልካ ክመጸና። እግዚኣብሔር ኣምላኽና ንቓልካ ንጽበ ኣለና። ንስኻ ተዛረበና። ስጋን ደምን ክዛረበና ኣይትሕደግ፣ ካልእ መንፈስ ክዛረበና ኣይትሕደግ። እግዚኣብሔር ንስኻ ተዛረበና። ኩሉ ክብሪ ንኣኻ ንበካ። ምሳና ስለ ዘለኻ ተመስገን። ብሽም የሱስ ኣሜን። ክብሪ ንኣምላኽ ይኹን። ኣብ ዝሓለፈ ዝጀመርናዮ ሎም መዓልቲ ክንዛዝሞ ኢና። ኣምላኽ ይመስገን። እቲ ንሪኦ ዘለና ኣብ መልእኽቲ ዮሃንስ ዝጀመርናዮ ማለት እዩ። እቲ መልእኽቲ ዮሃንስ ናብ ሕብረት ዝጽውዕ መልእኽቲ እዩ ኢልና ርኢናዮ። እቲ ሕብረት ድማ ምስ ኣምላኽ፣ ምስ ኣቦ፣ ምስ ወዲ፣ ምስ መንፈስ ቅዱስ፣ ከምኡ ድማ ኣብ ንሓድሕድና ዘለና ሕብረት ከመይ ክኸውን ከም ዘለዎ ብዛዕባ እቲ ኮኖንያ ዝብል ሕብረት ዝትርጎም ኢንቲሜት ዝኾነ ምስ እግዚኣብሔር ጽኑዕ ዝኾነ ጽቡቕ ዝኾነ ሕብረት ከምቲ ኣብ መንጎ ጨንፈርን ኣብ መንጎ ጉንድን ዘሎ ርክብ ከምኡ ዝዓይነቱ ሕብረት ክህልወና ዝጽውዕ ከም ዝኾነ ርኢናዮ ኣለና። እታ ናይ እግዚኣብሔር ቀንዲ ድላይን ዓላማን ምስ ሰብ ድማ ክንሪኣ ከለና እግዚኣብሔር ንሰብ ሓለፋ ኩሉ ዘፍቅሮ ምስ ካልእ ኩሉ ዘለዎ ሕብረት ከምቲ ምስ ካልእ ዘለዎ ሕብረት እግዚኣብሔር ዘይኮነ ምስ ሰብ ዘለዎ ሕብረት ፍሉይ ከም ዝኾነ ካብ መላእኽቲ ንላዕሊ ንሰብ ከም ዘፍቅሮ ርኢና ኣለና። ምስ ሰብ ሕብረት ከም ዝደሊ እግዚኣብሔር ርኢና ኣለና። የሱስ ክርስቶስ ካብ ሰማይ ናብ ምድሪ ዝወረደሉ ዕላማ እቲ ኣብ መንጎ ሰብን ኣብ መንጎ ኣምላኽን ተኸፊቱ ዝነበረ ጋግ ምርሕሓቕ፣ እቲ ተቋሪጹ ዝነበረ ሕብረት ምእንቲ ክመልሶ እዩ። የሱስ ክርስቶስ ካብ ሰማይ ኣምላኽ ክንሱ፣ ነቲ ኣምላኽ ምዃኑ ከም ምምንዛዕ ከይረኣየ መልክዕ ባርያ ወሲዱ፣ ካብ ሰብ ተወሊዱ፣ ኣብ ማእከልና ተረኺቡ፣ ሓጢኣትና ጸይሩ፣ ኣብ ክንዳና ሞይቱ። እዚ ኩሉ ዝገበረ ጎይታናን መድሓኒናን የሱስ ክርስቶስ ነቲ ኣምላኽ ዝጸምኦን ዝሃርፎን ሕብረት ሰብን ኣምላኽን ንዕኡ ምእንቲ ኣብ ንቡር ኣብቲ ዓላማ ኣምላኽ ምእንቲ ክመልሶ፣ ሰብ ምስ ኣምላኽ ግጡም ዝኾነ ሕብረት ምእንቲ ክህልዎ ምዃኑ ኣብ ዝሓለፈ ኣጸቢቕና ኣዕሚቑና ዘቲናሉ ኣሎና። ድሕሪኡ ቀጺልና ዝረኣናዮ እምበኣር ሕብረት ብምእማን የሱስ ክርስቶስ ምስ ኣምላኽ ሕብረት ምስ ጀመርና፣ ክንከይድ ከለና እቲ ሕብረትና እተፈላለየ ክኸውን ይኽእል እዩ። ናይ ገሌና ሕብረት ጥዑም፣ ምስ ኣምላኽ ዘሎና ሕብረት፣ እግዚኣብሔር ክዛረበና ንሰምዕ፣ እግዚኣብሔር ክትንክፈና ከሎ ንፈልጥ፣ እግዚኣብሔር ፍቓዱ ክነግረና ከሎ ንፈልጥ፣ ገሌና ግን ምንም ኣይንፈልጥን። ስለዚ ነቲ ሕብረትና ዝኾላልፍ ነገር ከም ዘሎ፣ ነቲ ሕብረትና ዘበላሹ ነገር ከም ዘሎ፣ ነቲ ንሕብረትና ዘበላሹ ነገራት ኣወጊድና ከምቲ ኣምላኽ ዝበሎ ክንከውን እሞ ሕብረትና ጥዑም ክኸውን፣ ካብ ሓደ ደረጃ ክብሪ ናብቲ ዝለዓለ ደረጃ ክብሪ ኣምላኽ እናኣተና ክንከይድ፣ ንእግዚኣብሔር ብሓደ ነገር ጥራይ ፈሊጥናዮ ጸኒሕናስ ንእግዚኣብሔር እናፈለጥናዮ ብጸጋን ብፍልጠት ኣምላኽን እናዓበና ክንከይድ፣ ህይወትና ንክርስቶስ እናመሰለ እናተለወጠ ምእንቲ ክኸይድ ዝኾላልፉና ነገራት ካብ ህይወትና ክነወግዶም ዮሃንስ ምሒዱና ከም ዘሎ ርኢና። እተን ዝረኣናየን ኣርባዕተ ነጥብታት ርኢና፣ ሎም መዓልቲ ንሪኣ ናይ መወዳእታ ሓምሸይቲ መዓልቲ እያ። ስለዚ ሕብረትና ምስ ኣምላኽ፣ እቲ ኮነንያዊ ሕብረት ዘይኮላለፍን ጥዑምን ጽኑዕን ምእንቲ ኮይኑ ክቕጽል ክንክተሎም ዘለና መትከላት፣ ፕሪንስፕልስ፣ ሃዋርያ ዮሃንስ ኣብ መልእኽቱ ሓደ ክልተ ተር ኣቢሉ ዘርዚሩ ነጊሩና ኣሎ። እተን ቀዳሞት ኣርባዕተ መትከላት ኣብ ዝሓለፈ ሰንበት ሓደ ብሓደ ርኢናያ ኣለና፣ ኣርባዕተ ሰንበት ማለት እዩ። እታ ቀዳመይቲ ዝረኣናያ ኣብ ብርሃን እንመላለስ ሰባት ክንከውን ከለና ሕብረትና ምስ ኣምላኽ እናዓበየ ከም ዝኸይድ፣ ኣብ ብርሃን ምምልላስ ዝብል ርኢና። ከምቲ ንሱ ኣብ ብርሃን ዘሎ ኣብ ብርሃን እንተተመላለስና ምስ ኣምላኽ ሕብረት ኣሎና ኢሉ ቃል ኣምላኽ ነጊሩና ኣሎ። ኣብ ብርሃን እንድሕር ዘይንመላለስ ኮይንና፣ ኣብ ጸልማት እንድሕር ንመላለስ ኣሎና ኣመንቲ ኮይንና፣ ምስ ኣምላኽ ዘሎና ሕብረት ጥዑም ኣይከውንን እዩ ኢልና። ኣብ ብርሃን ምምልላስ ማለት ቁኑዕ ምዃን፣ ቁኑዕ፣ ምስ ኣምላኽ ቁኑዕ፣ ምስ ሰብ ቁኑዕ ኮይንና ክንመላለስ፣ ቁኑዓት ኮይንና ክንመላለስ፣ ኣብ ብርሃን ከም ዘለዉ ኮይንና ክንመላለስ ከለና ሕብረትና ምስ ኣምላኽ እናዓበየ እዩ ዝኸይድ። ካልኣይ ዝረኣናዮ ሓጢኣትና ምንዛዝ፣ ሆሞሎጊያ፣ እቲ ዕንቅፍ ኢልና ክንወድቕ ከለና ኣብ ውሽጥና ሕርኽርኽ ዝብል ነገር ክፍጠር ከሎ፣ ምስ ሰባት ክንጻላእ ከለና ወይ ክንቅየም ከለና ወይ ዝኾነ ዓይነት ሸተት ኢልና ተጋጊና ክንገብር ከለና፣ ብሓሳብና ይኹን ብቓልና ይኹን ብግብርና ዝገበርናዮ ክፍለጠና ከሎ፣ መንፈስ ቅዱስ ክረትዓና ከሎ፣ ምልስ ኢልና፣ "ኦ እግዚኣብሔር ምሕረት ግበረለይ።" ሓጢኣት የብልና እንተበልና ንኣምላኽ እንታይ ንገብሮ ኢሉ? ሓሳውቲ። ሓጢኣትና እንተተናዘዝና ግና ካብ ኩሉ ዓመፃናን ሓጢኣትናን ከንጽሃና እሙንን ጻድቕን እዩ ኢሉና። ንኣመንቲ ዝተዋህበ ምኽሪ እዩ፣ ንዘይኣመንቲ ኣይኮነን። ነዚ ኣማኒ ኮይኑስ ፍጹም ጻድቕ የለን። እተማሕሩ ሓጥኣን እምበር ፍጹማት ጻድቃን ኣይኮንናን። ሸተት ኢልና ክንወድቕ ተኽእሎ ከም ዘሎ ርኢና ኣሎና። ኣብዚ መንፈስና ናይ ኣምላኽ ዘርኢ፣ ናይ ኣምላኽ ባህሪ ኣሎ፣ ኣብቲ ስጋና ግን ናይ ኣዳም ዘርኢ እዩ ዘሎና። ስለዚ እቲ ናይ ኣዳም ዘርኢ ኣብ ስጋና ዘሎ ድማ እናዓንቀፈ ከውድቐና ግድን እዩ። ከምቲ ሃዋርያ ጳውሎስ ዝበሎ፣ "ዋይ ኣነ ምግዱር ሰብ፣ ካብዚ ናይ ሞት ስጋስ መን ኮን ክፈልየኒ?" ኢሉ። ምግዱር ኢሉ። ምግዱር ማለት እንታይ ማለት እዩ? ሰብ ዘልዕሎ፣ ባዕሉ ክለዓል ዘይክእል፣ ኢዱ ከንቀሳቕስ ዘይክእል፣ እግሩ ከንቀሳቕስ፣ ወይ ኣነ ምግዱር፣ ከምቲ ኣምላኽ ዝደልዮ ጽድቂ ከይገብርሲ ምግዱር ኮይነ፣ ተኸልኪለ። ብምንታይ? በቲ ኣብ ውሽጢ ስጋይ ዘሎ ዘርኢ ኣዳም፣ ናይ ሓጢኣት ባህሪ፣ ክሳዕ እጃሙ ረኺቡ ነጻነት ዝረክብ ስጋይ፣ ስጋይ ስጋዕ ዝድሕን፣ ኣብ ስጋይ ዝሓደረ ሓጢኣት ኩሉ ግዜ ክዕንቅፈኒ። ዳትስ ዋይ ኢና ንጻላእ፣ ዳትስ ዋይ ኢና ንቕየም። በዚ ምኽንያት ኢና ንቕየም። በዚ ምኽንያት ኢና ፍቓድ ኣምላኽ ዘይኮነ ካልእ ፍቓድ ስጋ ክንገብር ውግእ ዘለና። ኣብ ስጋ ሰፊርና ከለና ብዙሕ ውግእ ኣለና። ስጋ ኣብ ዝተፈላለየ ነገር ይስሕበና እዩ። ስሱዓት ይገብረና፣ ትዕቢተኛታት ይገብረና፣ ተቐየምቲ ይገብረና ስጋ። ናብቲ ናይ ኣምላኽ ዘየኽብር ነገር ይስሕበና። እቲ ኣብ ውሽጢ መንፈስና ዘሎ ናይ ኣምላኽ መንፈስ፣ ናይ ኣምላኽ ዘርኢ ግና ናብ ጽድቂ ገጹ፣ ናብ ኣምልኾ ገጹ፣ ናብ ኣምላኽ ምድላይ ገጹ፣ ናብ ፍቕሪ ገጹ ኸዓ ይስሕበና ማለት እዩ። ስለዚ ሓጢኣት ክንገብር ከለና ካብ ሓጢኣትና እንተተናዘዝና ካብ ኩሉ ዓመፃና ከንጽሃና እሙንን ጻድቕን ምዃኑ እቲ ካልኣይ መትከል ርኢናዮ። እቲ ሳልሳይ መትከል ድማ ንኣምላኽ ነፍቅሮ እንተኾይንና ትእዛዛቱ ክንሕሉ ኣሎና እዩ። ምስ ኣምላኽ ሕብረት ምስ ሃለወና ንኣምላኽ ዝብለና ድምፁ እናሰማዕና ከም ቃሉ ክንነብር ከም ዘሎና ርኢና ማለት እዩ። እቲ ንኣምላኽ ዘፍቅሮ ትእዛዛቱ ይሕሉ ኢሉና ዮሃንስ። እቲ ራብዓይ ዝረኣናዮ ድማ ግብሪ ጽድቂ ዘይገብርን ንሓዉ ዘየፍቅርን ካብ ኣምላኽ ኣይኮነን ኢሉና። እታ ራብዓይ ዝረኣናያ ኣብ ጽልኢ ህይወት ተለና እቲ ሕብረትና ምስ ኣምላኽ ጽቡቕ ከም ዘይከውን፣ ኣብ ፍቕሪ ክንመላለስ ከለና፣ ብፍቕሪ ክንነብር ከለና ግና ህላውነት ኣምላኽ ኣብቲ ህይወትና፣ እቲ ምስ ኣምላኽ ዘሎና ሕብረት ጥዑም ከም ዝኸውን ተዘራሪብና። ሎም መዓልቲ እቲ ሓምሻይ ነጥቢ እንሪኦ ድማ ግብሪ ጽድቂ ምግባር ዝእዝዘና ማለት እዩ። ዮሃንስ እቲ ሓምሻይ ነጥቢ ምስ ኣምላኽ ዘሎና ሕብረት ጥዑም ክኸውን፣ ንኣምላኽሲ ብሓደ ዳይሜንሽን ጥራይ ዘይኮነሲ ኣምላኽ ከምዚ ዳያመንድ እዩ። ከምዚ ዳያመንድ እዩ። ዳያመንድ ተዳሪእናዮ በዚ ትሪኦ ቀይሕ ኮይኑ ይረኣየካ፣ በዚ ትሪኦ ሰማያዊ ኮይኑ ይረኣየካ፣ በዚ ትሪኦ ርኢኻ ዘይትውድኦ ዓይነት ሕብሪ ኣለዎ ዳያመንድ። ርኤስ ወዲአየ ዘይትብል ነገር እዩ። ነንመዓልቱ እተረኣኻዮስ ሓድሽ ነገር ይረኣየካ እዩ ኣብ ዳያመንድ። እግዚኣብሔር ከዓ ልክዕ ከምኡ እዩ። ሎሚ ትሪኦ ብምሕረቱ ትግረም ትጸንሕ፣ ጽንሕ ኢልካ ብኻልእ ነገር፣ ጽንሕ ኢልካ እግዚኣብሔር እቲ ክብሩ ክገልጸልካ ከሎ፣ እቲ መንፈሱ ኣብ ኣባኻ ከፍስሶ ከሎ፣ ቅብኣቱ ብህይወትካ ክመጽእ ከሎ፣ ሎሚ እግዚኣብሔር ኣይምኖን እዩ። ኩሉ ግዜ ሓድሽ እዩ እግዚኣብሔር። ህላውነቱ ክገልጸልና ከሎ ንምንታይ ኢና ንመንዎ እንተኢልና፣ እዚ ንብሎ ዘለና መትከላት ኣብ ህይወትና ኣይንገብሮን ስለ ዘለና፣ ኣብ ብርሃን ኣይንመላለስን ስለ ዘለና፣ ሓጢኣትና ኣይንናዘዝን ስለ ዘለና፣ ንኣምላኽ ዘይንእዘዞ ስለ ዘለና፣ ኣብ ፍቕሪ ህይወት ዘይንመላለስ ስለ ዘለና፣ እቲ ናይ ኣምላኽ ክብርስ እንታይ እዩ ድምነወኒ? ይምነወካ፣ ይምነወካ። ከምዚ ልምዲ ይኾነካ፣ ሃይማኖት ይኸውን። ኣምላኽ ግና ሃይማኖት ኣይኮነን። ኣምላኽ ኣብ ጸጽባሕ ሓድሽ እዩ። ምሕረቱ ኣብ ጸጽባሕ ሓድሽ፣ ፍቕሩ ኣብ ጸጽባሕ ሓድሽ፣ ጸግኡ ኣብ ጸጽባሕ ሓድሽ፣ ነንመዓልቱ ፍረሽ እዩ ናይ እግዚኣብሔር ነገር። ሎሚ ዝረኣኻዮ ጽባሕ ካልእ ኢኻ ትርኢ ማለት እዩ። ስለዚ ከምኡ ምእንቲ ክኸውን እቲ ሕብረትና እናማዕበለ ምስ እግዚኣብሔር ዘለና ፍልጠት እናዓበየ ብጸጋን ብፍልጠት ኣምላኽን እናዓበና ምእንቲ ክንከይድ እቲ መትከላት ኣንቢሩልና ዘሎ ኣብ መጽሓፍ ቅዱስ ፕሪንስፕልስ ክንክተሎም ይግብኣና። ሎሚ ንሪኦ ሓምሻይ መትከል ግብሪ ጽድቂ ዝብል እዩ፣ ወይ ከዓ ሰናይ ግብሪ ምግባር። ኣብ መልእኽቲ ዮሃንስ ካልኣይ ምዕራፍ ጥቕሲ 29 እዩ ዝነግረና። እዚ ሰለስተ ኣርባዕተ ጥቕስታት ብሓንሳእ ከንብቤ ግብሪ ጽድቂ ዝብል፣ ግብሪ ጽድቂ ክንገብር። ኣብ ምዕራፍ 2 ጥቕሲ 29 ንሱ ጻድቕ ምዃኑ ትፈልጡ እንተኾንኩምሲ ጽድቂ ዝገብር ዘበለ ኩሉ ካብ ኣምላኽ ከም እተወልደ ፍለጡ ይብለና። ጽድቂ ዝገብር ዘበለ ካብ ኣምላኽ ተወልደ እዩ ኢሉና። ኣብ ሳልሳይ ምዕራፍ መልእኽቲ ዮሃንስ፣ ቀዳማይ መልእኽቲ ዮሃንስ ጥቕሲ 10 ድማ ጽድቂ ዝገብርን ንሓዉ ዘፍቅርን ካብ ኣምላኽ፣ ጽድቂ ዘይገብርን ንሓዉ ዘየፍቅርን ካብ ኣምላኽ ኣይኮነን። ውሉድ ኣምላኽን ውሉድ ዲያብሎስን በዚኦም ዝግለጹ ኢሉ ይነግረና። ኣብዚ ኸዓ ጽድቂ ዘይገብር ግብሪ ጽድቂ ዝብል ነገር የርእየና ኣሎ። እቲ ግብሪ ጽድቂ እንታይ ከም ዝኾነ ክነግረና ከሎ ኣብ ጥቕሲ 17 ሳልሳይ ምዕራፍ መልእኽቲ ዮሃንስ፣ ግናኸ ዝኾነ ይኹን ጥሪት ዝዓለም እዚኣ ዘለዎ እሞ ሓዉ ተሸጊሩ ከሎ እናረኣዮስ ድንጋጹ ዝዓጽወሉ ፍቕሪ ኣምላኽ ከመይ ኢላ ኣብኡ ትነብር? ኣቱም ደቀ ብግብርን ብሓቅን እምበር ብቓልን ብልሳንን ኣይንፋቐር ኢሉ ኸዓ ይነግረና። ኣብዚ ኸዓ እቲ ግብሪ ጽድቂ እንታይ ምዃኑ ይነግረና። ኣማኒ ምዃኑ፣ ውሉድ ኣምላኽ ምዃኑ፣ እቲ እምነቱ ብግብሩ እዩ ዝግለጽ፣ ብስርሑ እዩ ዝግለጽ። ስለዚ እቲ ብግብሪ ምግላጽካ ግብሪ ጽድቂ ኢልዎ ዘሎ ኸዓ እንታይ ምዃኑ ክነግረና ከሎ ግብሪ ሰናይ፣ ሰናይ ግብሪ እንገብሮ ነገር ምዃኑ ይነግረና ኣሎ። ኣብ ያዕቆብ ኣብቲ መጀመርያ ክንኣቱ ከለና ዘንበብናዮ ያዕቆብ ቀዳማይ ምዕራፍ ጥቕሲ 27 ከምዚ ኢሉና ኣሎ፣ ኣብ ቅድሚ ኣምላኽን ኣቦን ንጹህን ርኽሰት ዘይብሉን ኣምልኾ እዚ እዩ። ርእስኻ ካብ ርኽሰት ዓለም እናሓሎኻ ንዘኽታማትን መበለታትን ኣብ ጸበብኦምን መከርኦምን ምብጻሕ እዩ ይብለና። ኣብዚ ድማ ያዕቆብ የዘንትወልና ኣሎ፣ ይነግረና ኣሎ። ኣብዚ ምዕራፍ 1 ጥቕሲ 27 እንሪኦ ብዛዕባ ጽድቂ ምግባር እዩ ዘመልክት። ኣብዚ ኢልዎ ዘሎ ኣምልኾ ወይ ከዓ ሃይማኖት ወይ ከዓ እምነት ተባሂሉ ክትርጎም ዝኽእል እዩ። እቲ ንጹህ ርኽሰት ዘይብሉ እምነት፣ እቲ ንጹህ ርኽሰት ዘይብሉ ኣምልኾ፣ እቲ ንጹህ ርኽሰት ዘይብሉ ሃይማኖት እንታይ ከም ዝኾነ ክነግረና ከሎ፣ ርእስኻ ካብ ርኽሰት ዓለም ሓሊኻ ንዘኽታማትን ንመበለታትን ኣብ መከርኦምን ጸበብኦምን ምብጻሕ ምዃኑ ይነግረና ኣሎ። ሓደ ሰብ ምስ ኣምላኽ ሕብረት ዘለዎ ወይ ምስ ኣምላኽ ዘለዎ ሕብረት፣ ሓደ ኣማኒ ዘይኮላለፍ ጥዑም ምእንቲ ክኸውን፣ ኣብ ህይወቱ ህላውነት ኣምላኽ ምእንቲ ክዓዝዝ፣ ምስ ኣምላኽ ዘለዎ ሕብረት ስሙር ምእንቲ ክኸውን፣ ኣምላኽ ብኡ ዝሰመርኩ ፍትዊ ወደይ ምእንቲ ክብሎ፣ ጨካን ዘይኮነ ደንጋጺ ልቢ ክህልዎ እዩ ዝግባእ። ስለዚ ኣብዚ ክነግረና ከሎ ኣመንቲ ጨካናት ዘይኮነስ ዝድንግጽ ልቢ፣ ርሕሩሕ ልቢ ክህልዎም እዩ ዝምዕደና ዘሎ። ኣማኒ ነቶም ብዓይኑ ዝሪኦም ኣዝዮም እተሸገሩን ድኻታትን ዘኽታማትን መበለታትን ጭኑቓትን ፍትሒ ዝሰኣኑን ደንጋጺ ልቢ ክህልዎ እሞ ኢዱ ክዝርግሓሎም ከም ዝግባእ እዩ ኣብዚ ሃዋርያ ያዕቆብ ዝምዕደና ዘሎ። ነቕልበሉ። ኣምላኽ ንደንጋጽን ርሕሩሕን ልቢ የፍቅሮ እዩ። ኣምላኽ ንጨካን ልቢ ኣየፍቅሮን እዩ። ኣምላኽ ንርሕሩሕ ልቢ እዩ ዘፍቅሮ። ኣምላኽ ንርሕሩሕ ልቢ እዩ ዝሪኦ፣ ንደንጋጺ ልቢ እዩ ዝጥምቶ። ኮምፓሽን ዘለዎ ልቢ፣ ድንጋጽ ዘለዎ ልቢ፣ ርሕሩሕ ልቢ እዩ እግዚኣብሔር ዝፈትዎ። ጥዑም መስዋእቲ ርሕሩሕ ልቢ፣ ጥዑም መስዋእቲ ንኣምላኽ ርሕሩሕ ልቢ፣ ጥዑም መስዋእቲ ንኣምላኽ እዩ። ኣብነት ክኾነና እግዚኣብሔር ዝፈተዎ ሰብኣይ ቀርኔሌዎስ፣ እቲ ሚእቲ ሓለቓ እንተርኢናዮ፣ ርሕሩሕ ልቢ ነይርዎ። እቲ ርሕሩሕ ልቢ ድማ ይግለጽ ነይሩ። ነቶም ኣመንቲ ቤት መቕደስ ሰሪሕሎም፣ ነቶም ድኻታት ከኣ ይሓልየሎም ነይሩ። ነቶም ድኻታት ይኣልዮም ነይሩ። እግዚኣብሔር ዝሃቦ በረኸት ስለ ዝነበሮ፣ ካብቲ በረኸቱ እናማቐለ ንድኻታት ይሓሊ ነይሩ። እግዚኣብሔር ኣብ ሰማይ ኮይኑ ከኣ እቲ ደንጋጺ ልቡን፣ እቲ ርሕሩሕ ልቡን፣ እቲ ንድኻታት ምሕላዩን፣ እቲ ምጽዋት ምሃቡን እግዚኣብሔር ኣብ ሰማይ ኮይኑ ተደኒቑ፣ ተሓጒሱ፣ ንመልኣኽ ዲስፓች ገይሩ ናብ ቀርኔሌዎስ ኪድ ኢልዎ። መልኣኽ ብቐትሪ፣ ልክዕ ፋዱስ፣ እቲ ሰዓት ስፐሲፊካሊ ነጊሩ ኣሎ። ልክዕ ቀትሪ ፋዱስ፣ መልኣኽ እግዚኣብሔር ኮፍ ኢሉ እናጸለየ ከሎ ኣብ ቤቱ ንቀርኔሌዎስ መልኣኽ እግዚኣብሔር መጺኡ ተራእይዎ። ቀርኔሌዎስ ሰንቢዱ፣ ቁሊሕ እንተበለ፣ "ቀርኔሌዎስ" ኢሉ ብሽሙ ጸዊዕዎ እቲ መልኣኽ። ጸሎትካን ምጽዋትካን ኣብ ቅድሚ ኣምላኽ ንመዘከርታ በጺሑ እዩ ኢልዎ። ክብሪ ንኣምላኽ ይኹን። እግዚኣብሔር ዝድንግጽ ልቢ የኽብሮ እዩ። ዝድንግጽ ልቢ የፍቅሮ እዩ። ዝርሕርሕ ልቢ የፍቅሮ እዩ። ጨካን ልቢ ግን እግዚኣብሔር ኣየፍቅሮን። ዘይርሕርሕ ልቢ፣ ጽኑዕ ልቢ እግዚኣብሔር ኣየፍቅሮን። ኣመንቲ ኩሉ ግዜ ርሕሩሕ ልቢ ጎይታ ምስ ረኸብና፣ መንፈስ ቅዱስ ኣብ ውሽጥና ምስ ኣተወ፣ ስራሕ ዘድልየና፣ ጨካን ልቢ ከይህልወና ኩሉ ግዜ ንልብና ክንፍትሾ፣ ደንጋጺ ልቢ ክህልወና፣ ርሕሩሕ ልቢ ክህልወና፣ ኮምፓሽኔት ዝኾነ ልቢ፣ ዘፍቅር ልቢ ክህልወና ኩሉ ግዜ ንልብና ክንምርምሮ ይግባእ። ኣብ መዝሙር ዳዊት ምዕራፍ 37፣ እቶም ብሩኻት ንሃገር ክወርስዋ፣ እቶም ንሱ ዝረግሞም ግና ክጸንቱ እዮም። እሞ ረሲእ ይልቃሕ ኣይመልስን፣ ጻድቕ ግና ርሕሩሕ እዩ እሞ ይህብ። ስለዚ ዘይትህብ እንተለኻ ርሕራሐ ብምሃብ እዩ ዝግለጽ። ርሕራሐ ብምድንጋጽ፣ እቲ ድንጋጽ ብምሕላይ ንድኹማት እዩ ዝግለጽ። እቲ ርሕራሐ ብምርዳእ ንድኻታት እዩ ዝግለጽ። እቲ ርሕራሐ ናይ ልቢ ንዘኽታማትን መበለታትን ብምሕላይ እዩ ዝግለጽ። ስለዚ ቃል እግዚኣብሔር ክነግረና ከሎ ረሲእ ይልቃሕ ኣይመልስን። ረሲእ ኩሉ ግዜ ዓቋሪ እዩ። ኩሉ ግዜ ንዓይ በሃሊ እዩ። ዘይጸግብ ሲኦል ዓይነት እዩ ማለት እዩ። እንተሃብካዮ ኣየጸግብን እዩ፣ እንተሃብካዮ ኣየመስግንን እዩ። ረሲእ ብዛዕባ ርእሱ ጥራይ እዩ ዝሓስብ፣ ብዛዕባ ምድሪ ጥራይ እዩ ዝሓስብ። እቲ ጻድቕ ግና ይህብ፣ እቲ ርሕሩሕ ግና ንድኻታት ይህብ። ኣብ ዘለዎ የማቕል፣ ንድኻታት ይዝክር። ኣብ ምሳሌ ምዕራፍ 22 እውን እቲ ርሕሩሕ ቆላሕታ ዘለዎ ንድኻ ካብ እንጌርኡ ይህቦ እሞ ይባረኽ ይብለና። እግዚኣብሔር ክዛረበና ከሎ እውን ከምቲ ኣቦኹም ርሕሩሕ ዝኾነ ንስኻትኩም ከኣ ርሕሩሓት ኩኑ እዩ ዝብለና። ብጣዕሚ ዘገርም፣ እዚ ሎም መዓልቲ ንሪኦ ዘለና ግብሪ ጽድቂ ንድኻታት ምሕላይ፣ ንድኻታት ምዝካር፣ ንመበለታት፣ ንዘኽታማት ምርኣይ ከድልየና እዩ። ኣምላኽ ዝእዝዘና ዘሎ ንሱ እዩ። ምስ ኣምላኽ ዘሎና ሕብረት ዘይኮላለፍ ጥዑም ሕብረት፣ ካብ ሓደ ደረጃ ክብሪ ናብ ሓደ ደረጃ ክብሪ ናይ እግዚኣብሔር ነገር እናስተማቐርና ክንከይድ፣ ኢድና ዝርጉሕ ክኸውን፣ ድኻታት ክንርኢ፣ ኣዒንትና ክንከፍት፣ ጭኑቓት ክንርኢ፣ ውጹዓት ክንርኢ፣ ተስፋ ዝቖረጹ ክንርኢ እሞ ኣብኡ ተረኺብና ኸኣ ተስፋ ክንኮኖም፣ ምግቢ ዝሰኣኑ ዝጸመዩ ምግቢ ክንኮኖም እዩ እቲ ቃል ኣምላኽ ዝዕድመና ዘሎ። እቶም ቅዱሳን ናይ እግዚኣብሔር ሰባት ከምዚ ከም ዝገበሩ እቲ ቃል ኣምላኽ የዘንትወልና። ብፍላይ ኢዮብ እግዚኣብሔር ዝተመካሐሉ፣ ንሰይጣን ክዛረቦ ከሎስ ከም ኢዮብ ባርያ ኣብ ምድሪ ርኢኻ ዶ ኢሉ ዝተመካሐሉ፣ እግዚኣብሔር ዝተመካሐሎም ሰባት ዝድንግጽ ልቢ ዘለዎም ርሕሩሓት ሰባት። ኢዮብ ተርኢናዮ ከመይ ዝመሰለ ሰብ ከም ዝኾነ ክዛረብ ከሎ ኣብ ምዕራፍ 31 እቲ ዝበጽሖ መከራ ገሪምዎ ምስ ኣምላኽ ክከራኸር ከሎ ኢዮብ፣ ኣምላኽ ምስ ተንስአ ደኣ እንታይ ክገብር፣ ምስ ተቖጻጸረንስ እንታይ ክመልሰሉ እየ? ኣምላኽ ዝቆጻጸረሉ ሰዓት ኣሎ። ኣብ ቅድሚ ኣምላኽ ደው ዝበሃለሉ ሰዓት ኣሎ። ከምኡ ምስ ኮነስ እንታይ ክገብር እየ? እቲ ንኣይ ዝፈጠረ ነቲ ድኻ ኸኣ ፈጠሮ ይብል። ኩላናስ ብመልክዕ ኣምላኽ ተፈጠርና ሓደ ኢና ኢሉ። ኣብ ቅድሚ ኣምላኽ ደው ምስ በልኩስ እንታይ ክብል እየ? እንታይ ክመልሰሉ እየ? ብዛዕባ ርእሱ ክዛረብ ከሎ ከምዚ ኢሉ ኣሎ፣ ነቲ ምስኪን ለሚኑኒ ከሊአዮ እንተኾይነ፣ ንዓይኒ መበለት ሃረር ኣቢለያ እንተኾይነ፣ ንቑራስ እንጌራይ በይነይ በሊዐያ እንተኾይነ፣ እቲ ዘኽታም ካብኡ ዘይበልዐ እንተኾይኑ፣ ንሱስ ካብ ንእስነተይ ጀሚረ ደኣ ከም ምስ ኣቦኡ ምሳይ ኣዕበኽዎ፣ ንዘኽታም ኣዕበኹ። ካብ ከርሲ ወላዲተይ ጀሚረ ኸኣ ንኡ መራሕክዎ። ጥቕሲ 19፣ ንዕሩቕ ሰኣን ክዳን ክጠፍእ ወይስ ንድኻ ብዘይ ማቕ ርእየዮ እንተኾይነ፣ ጎኑ ዘይመረቐኒ፣ ጸጉሪ ኣባጊዐይ ዘየሞቖ እንተኾይኑ፣ ኣብ ደገስ ጸግዐይ ርእየ ኢደይ ኣብ ልዕሊ ዘኽታም ኣልዒለ እንተኾይነ፣ መንኮበይ ካብ መጋጠሚኡ ይፈለ፣ ቅልጽመይ እውን ካብ ዓጽሙ ይሰበር። ኣነሲ እዚ ኩሉ ዝገበርክዎ ኢሉ ይማጎት ከም ዘሎ ንርኣዮ። ድኻታት ርእዩ ዓይኑ ኣይዓመተን፣ መበለታት ኣይዓመፀን፣ ዘኽታማት ከም ወላዲ ኮይኑ ዘዕበየ ምዃኑ ኢዮብ ንሪኦ ኣለና። ኢዮብ ብሩኽ ሰብ፣ ኣምላኽ ዝተመካሐሉ ሰብ እዩ። ኣብ መወዳእታ እውን በረኸቱ ዝመለሰሉ ሰብ እዩ። ስለዚ ሕጂ ኣብዚ ሒዝናዮ ዘለና መልእኽቲ ያዕቆብ ኣብ ቅድሚ ኣምላኽን ኣቦን ንጹህን ርኽሰት ዘይብሉን ኣምልኾ እዚ እዩ ዝብል ሓረግ ክነግረና ከሎ፣ ንዘኽታማትን ንመበለታትን ብፍቕሪ ምሕላይሲ ኣብ ቅድሚ ኣምላኽ ንጹህን ርኽሰት ዘይብሉን ሃይማኖት ወይ ኣምልኾ ወይ ከምቲ ንኣምላኽ ዝወሃብ ዝሓርር ጥዑም መስዋእቲ ከም ዝኾነ እዩ ያዕቆብ ዝዛረብ ዘሎ። እቲ ኣብ ቅድሚ ኣምላኽ ንጹህን ርኽሰት ዘይብሉን ኣምልኾስ እንታይ ኢልዎ? ንዘኽታማት፣ ንመበለታት ኣብ ግዜ መከርኦም ምብጻሕን ምድጋፍን ከም ዝኾነ ይነግረና ኣሎ። ኣብ ቅድሚ ኣምላኽን ኣቦን ኢልዎ ዘሎ፣ ኣብ ቅድሚ ኣምላኽን ኣቦን ዝብል ሓረግ ከነስተውዕለሉ ይግባእ። እቲ ንጹህ ኣብ ቅድሚ መን እዩ? ኣብ ቅድሚ ኣምላኽን ኣቦን። እቲ ርኽሰት ዘይብሉ ኣምልኾ ኣብ ቅድሚ መን እዩ? ኣብ ቅድሚ ኣምላኽን ኣቦን እዩ ዝብለና ዘሎ። ኣብዚ ቃል እዚ ዘንበብናዮ ክልተ ገለጽቲ ዝኾኑ ቃላት ኣለዉ። ንሳቶም ድማ ሓደ ንጹህ ዝብል እዩ፣ እቲ ካልኣይ ከዓ ርኽሰት ዘይብሉ ዝብል ቃል እዩ። እቲ ኣምልኾና ወይ እቲ ሃይማኖት ወይ እቲ እምነት ኣብ ቅድሚ ኣምላኽ ምስ ተመዝነ ንጹህ ርኽሰት ዘይብሉ ኮይኑ ዝርከብ መዓስ ከም ዝኾነ እዩ ኣብዚ ያዕቆብ ዝነግረና ዘሎ። እቲ ንጹህ ዝብል ቃል እንታይ ከም ዝኾነ ክንትርጉሞ ከለና፣ ክንሪኦ ከለና፣ ካብቲ ናይ ግሪኽ ካታሮስ ዝብል ዝመጸ ቃል እዩ። ካታሮስ ዝብል ቃል ድማ ክትርጎም ከሎ ንጹህ፣ ፍጹም ጽሩይ፣ ርስሓት ዘይብሉ፣ ቅቡል ዝኾነ፣ ዘይረኸሰ ዝብል ትርጉም ዝሓዘ ከም ዝኾነ ነቕልበሉ። እቲ ርኽሰት ዘይብሉ ዝብል ቃል ድማ ካብ ኣሚያንቶስ ዝብል ናይ ግሪክ ቃል ዝተተርጎመ ክኸውን ከሎ፣ ክትርጎም ከሎ ድማ እቲ ዘስምዖ ሓሳብ ድማ ዘይተበላሸወ፣ ብዘበላሹ ነገር ዘይተተንከፈ፣ uncontaminated፣ ቅቡል ዝኾነ፣ ዘይረኸሰ ዝብል ትርጉም ኣለዎ። ክልቲኡ ተመሳሳሊ ትርጉም እዩ ዘለዎ። ሃዋርያ ያዕቆብ እቲ ግብሪ ኣምልኾ ቅቡል ዝኸውን ብመዐቀኒ ሰብ፣ ማለት ንሰብ ባህ ዘበለ ወይ ንዓኻ ንርእስኻ ባህ ዘበለካ ወይ ኣብ ቅድሚ ሰብ ዝነኣድ ግብሪ ዘይኮነስ፣ ኣብ ዓይኒ ኣምላኽ፣ ኣብ ቅድሚ ኣምላኽ ክረአ ከሎ ንኣምላኽ ባህ ዘበለ ኣምልኾ፣ ኣምላኽ ዝምስክረሉ ወይ ኣምላኽ ዝንእዶ ክኸውን ከም ዝግባእ እዩ ዘገንዝበና ዘሎ ማለት እዩ። እቲ ቅኑዕ ኣምልኾ ኣብ ቅድሚ ኣምላኽ ንጹህን ርኽሰትን ዘይብሉ ኣምልኾ ኢልዎ ኣሎ። እቲ ንጹህን ርኽሰት ዘይብሉን ኣምልኾ፣ እቲ ኮንታሚኔትድ ዘይኮነ፣ ዘይተበላሸወ፣ ንጹህ ዝኾነ፣ ጽሩይ ዝኾነ፣ ካልእ ምትሕሓዝ ዘይብሉ ኣምልኾ ኣብ ቅድሚ ኣምላኽ፣ ቅቡል ኣምልኾ እዚ እዩ። ርእስኻ ካብ ርኽሰት ዓለም እናሓለኻ ንዘኽታማትን መበለታትን ኣብ መከርኦምን ጸበብኦምን ምብጻሕ ከም ዝኾነ ይነግረና ኣሎ። እቲ ኣብ ቅድሚ ኣምላኽን ኣቦን ዝብል ሓረግ ቅርብ ኢልና እንተረኣናዮ፣ እቲ ሃይማኖት ወይ እቲ እምነት ወይ እቲ ግብሪ ጽድቂ ጀንዋይን ምዃኑ ወይ ሓቂ ከም ዝኾነ ዝፍለጥ ብናይ ሰብ መዐቀኒ ተዓቂኑ ዘይኮነስ ብናይ ኣምላኽ መለክዒ ተለኪዑ ክሓልፍ ከሎ ከም ዝኾነ ዘገንዝበና ቃል እዩ። እንገብሮ ግብሪ ጽድቂ፣ እንገብሮ ግብሪ ሰናይ፣ ዘገርም ነገር ዕሽርና ሰብ እናረኣየ ክንቦ ንኽእል ኢና። ሰብ እናፈለጠ ኢኻ ዕሽርካ ትህብ። ንድኻ ትቦ ግና የማነይትኻ ትገብሮ ጸጋመይትኻ ኣይትፍለጦ። መለኸት ኣይትነፍሕን ኢኻ ማለት ክትህብ ከለኻ። ክትህብ ከለኻ ኣብ ቅድሚ ኣምላኽ ከም ትህብ ኢኻ ትህብ። ኣብ ቅድሚ እግዚኣብሔር ከም ትህብ። እቲ ምጽዋት ዝበሃል ካብቲ ዕሽር ዝበሃል ካብቲ ናይ ፍታው ህያብ ዝበሃል ፍልይ ዝበለ እዩ። ምጽዋት ዝበሃል ንድኻ ጥራይ ዝምልከት እዩ። ኣብ መጽሓፍ ቅዱስ ከነንብብ ከለና ዕሽርኩም ናብ ቤት መቕደስ ኣምጽኡ፣ እቲ ካልኣይ ዕሽር ከኣ ንድኻታት ሃቡ ይብለና። ንእግዚኣብሔር ክንቦ ዝግባኣና ካብ እቶትና ዕሽር ጥራይ ኣይኮነን። 35% ናይ ኣምላኽ እዩ። እቲ 10% ንቤት መቕደስ እዩ። እቲ 10% ከኣ ንድኻታት ክንፈልዮ ዝግባኣና እዩ። ነናቱ ዝኾነ ኣብ ብሉይ ተጻሒፉልና ኣሎ። ንድኻታት ብስርዓት ጸብጻብ ክንገብር ክንክእል ኣለና። ኣብቲ እቶትና፣ ኣብቲ ዘለና እግዚኣብሔር ዝሃበና ድኻታት ክንዝክር ኣለና። ኣብኡ ክንቆጽሮም ኣለና። ክንሓስቦም ኣሎና። ብፍላይ ንሕና ከም ህዝቢ ዘሎና ጽዕነት ከቢድ እዩ። ሓልዮት ክንሓልየሎም ዝግባኣና ኣብ ቅድሚ ዓይንና ዘምጻልና ማእለያ ይብሎም። ንሪኦም ድኻታትን ዘኽታማትን ስኡናትን ጭኑቓትን ከቢቦምና እዮም ዘለዉ። ንዓና ድማ እግዚኣብሔር ብዘይመጠን ብዘይልክዕ ባሪኹና ኣሎ። ብፍላይ ክሪኦ ከለኹ ኣብ ቅድሚ እግዚኣብሔር ክጽሊ ከለኹ፣ "ኦ እግዚኣብሔር፣ ነዛ ማሕበር እባ፣ ነዚ ህዝቢ እባ ሰማያት ክፈተሉ፣ ናይ ስራሕ እባ ኣፍ ደገ ክፈተሉ፣ ፕሮስፐር እባ ግበሮ፣ ንኣኻ ዘምልኽ ህዝቢ እንድዩ" ኢለ ክጽሊ ከለኹ፣ "ፕሮስፐር ገይረዮ እየ" ኢሉኒ እግዚኣብሔር። ንኹልና ኣኽቢሩና ኣሎ። ዘይሓሰብናዮ ገንዘብ ይመጸና፣ ዘይሓሰብናዮ በረኸት ይመጸና። እግዚኣብሔር ነዛ ማሕበር እዚኣ ሰማያት ከፊቱ ይባርኻ ኣሎ። ሪቕና መሊኡ ኣሎ፣ መዛግብና መሊኡ ኣሎ፣ እቶትና መሊኡ ኣሎ። ዘይሓሰብናዮ ብዙሕ ነገር እግዚኣብሔር ይገብረልና ኣሎ። ግን ኣብ ዛዕባ ርእስና ጥራይ ንሕሰብ ብሩኻት። ንድኻታት ከኣ ንዘክሮም፣ ንጥሙያት ከኣ ንዘክሮም፣ ንመበለታት ንዘክር፣ ንውጹዓት ንዘክር፣ ንተጨቆኑ ሽግር ንዘለዎም ሰባት ንዘክር። ስለዚ እዚ እንገብሮ ናይ ምጽዋት ነገር ብዛዕባ ንመበለት ምሕላይ፣ ንድኻታት ምሕላይሲ ከም መስዋእቲ እዩ እግዚኣብሔር ትሪኦ። ምጽዋትካን ጸሎትካን ኣብ ቅድመይ በጺሑ ኢልዎ ንቀርኔሌዎስ። እግዚኣብሔር ክንህብ ከለና ንእግዚኣብሔር ከም ንህቦ እዩ ዝኸውን። እግዚኣብሔር ይቆጽሮ እዩ፣ እግዚኣብሔር ይጽብጽቦ እዩ፣ እግዚኣብሔር ይዝክሮ እዩ፣ መዘከርታ ይኸውን እዩ ቅድሚ እግዚኣብሔር። እንድሕር ከምኡ ዘይንገብር ኮይንና ግን ኣብ ቅድሚ ኣምላኽን ኣቦን ዝብል ሓረግ ርኢናዮ ኣለና። ሃዋርያ ያዕቆብ ኣብ ብሉይ ኪዳን፣ ናይ ብሉይ ኪዳን ስርዓት መስዋእቲ ኣገልግሎት እናሓሰበ እዩ እዚ ጽሑፍ እዚ ጽሒፉልና። እምነት ብዘይ ግብሪ፣ እምነት ብዘይ ሰናይ ግብሪ ሓቀኛ እምነት ተባሂላ ኣይትጽዋዕን እያ። ብዘመን ነቢ ምልክያስ ዝነበሩ ካህናትን ሌዋውያንን ንእግዚኣብሔር ንጹህን ርኽሰት ዘይብሉን መስዋእቲ ምምጻእ ሓዲጎም ርኹስ መስዋእቲ እዮም ንእግዚኣብሔር ዘቕርቡሉ ነይሮም። ዝገርመኩም ኣእዳውና ዘርጊሕና ኣብ ጥቓና ኣብቲ እግርና እናበኸየ ከሎ ድኻ ኣእዳውና ዘርጊሕና ንኣምላኽ ከነምልኽ ከለና እግዚኣብሔር ክጥምተና ከሎ ልክዕ ከምዚ ርኹስ መስዋእቲ፣ ዘይንጹህ መስዋእቲ ከም ነቕርብ ዘለና ገይሩ እዩ ዝወስዶ። ኣብ ዘመን ምልክያስ እቶም ዝነበሩ ካህናትን ሌዋውያንን ኣብ ቤት ኣምላኽ ዘገልግሉ ነቲ ቤት ኣምላኽ ደፊሮሞን ንዒቖሞን ከም ዝነበሩ እሞ ነቢይ ምልክያስ ተላኢኹ በቲ ዝገብርዎ ግብሪ ክዘልፎም እግዚኣብሔር ዝበሎም ክነግሮም ከሎ ዝበሎ ኣብ ምዕራፍ 1 ምልክያስ ካብ ጥቕሲ 7 ጀሚርና እንተንቢብናዮ ይነግረና እንታይ ይገብሩ ከም ዝነበሩ። ከምዚ ይብሎም፣ "ኣብ መሰውእየይ ርኹስ እንጌራ ኣቕሪብኩም" ይብሎም። "ኣብ መሰውእየይ ርኹስ እንጌራ ኣቕሪብኩም ሲ ብምንታይ ኣርከስናካ ትብሉ? መኣዲ እግዚኣብሔር ሕሱር እዩ ብምባልኩም እዩ። ንመስዋእቲ ኸዓ ዕውር እንተ ኣቕረብኩም ክፉእ ዶ ኣይኮነን?" ዕውር፣ ሓንካስ፣ ሕሙም መስዋእቲ የቕርቡ ነይሮም። ክድርብይዎ ዝሓሰቡ ተረፎም። እግዚኣብሔር ክእዝዝ ከሎ ናባይ ተቕርቦ መስዋእቲ ንጹህ፣ ሙሉእ፣ ተመርሚሩ ጥዕና ዘለዎ ዝሓለፈ ቅዱስ ዝኾነ መስዋእቲ ከተቕርብ ከለኻ መርሚርካ እቲ ዝበለጸ ንዓይ ሃብ። ክትህብ ከለኻ ቦኽሪ፣ ክትህብ ከለኻ እቲ ዝበለጸ ሃበኒ ኢሉ ክንሱ፣ እዞም ሰባት እዚኣቶም ግን ንጹህን ርኽሰት ዘይብሉን ዘይኮነስ ዝረኸሰ መስዋእቲ የቕርቡ ነይሮም። ከምዚ ኢልዎም፣ "ሓንካስ ወይስ ሕሙም እንተ ኣቕረብኩም ሲ ክፉእ ዶ ኣይኮነን? እስኪ እዚ ንምስሌነኹም ኣቕርቡሉ ይሕጎሰልካ ዶ እዩ? ወይስ ኣብኡ ዶ መጎስ ክትረክብ ኢኻ?" ይብል እግዚኣብሔር ጎይታ ሰራዊት። እግዚኣብሔር ሽዑ ክዛረቦም ከሎ፣ "ኣነ ብኸምዚ ከተደዓዕሱኒ ኢልኩም ትሓስቡ ኣለኹም፣ ኣነ መን ምዃነይ ክነግረኩም፣ ዓቢ ንጉስ እየ። ስመይ ድማ ኣብ ኣህዛብ እተፈርሀ እዩ እሞ፣ እቲ ኣብ መጓሲኡ ተባዕታይ ዘለዎ ተመባጺዑ ኸዓ ንእግዚኣብሔር ጎደሎ ዝስውእ ጠባርስ ርጉም ይኹን።" እዚ ኣዝዩ ኣብቲ መስዋእቲ ክንስውእ ከለና ተጠንቂቕና ክንስውእ፣ ርሱዓት ከይንኸውን። ካብ ሕጂ ዘይገበርናዮ ንእግዚኣብሔር ንስሓ ሓቲትና፣ ካብ ሕጂ ንንዮ ግን ኣእዳውና ክንዝርግሕ፣ መበለታትን ዘኽታማትን ውጹዓትን ብዒንትና ክንሪኦም፣ እናረኣናዮም ዓይንትና ከይንዕምት እቲ ቃል ኣምላኽ ይምዕደና ኣሎ። ኣብዚ ሒዝናዮ ዘለና ክፍሊ ኣምላኽ ባህ ኢልዎ ከም ዝጥዕም፣ ከም ጥዑም ሽቶ ወይ ከም ጥዑም ናይ መስዋእቲ ሽታ ኮይኑ ኣብ ቅድሚ ኣምላኽ ዘይረኸሰን ንጹህን መስዋእቲ ዝብሎ ዘሎ ኣማኒ ንድኻ ክሓሊ፣ ንዘኽታማትን መበለታትን ኣብ ሽግሮምን ጸበብኦምን ክበጽሕ ከሎ ከም ዝኾነ እዩ ዘገንዝበና። ስለዚ ኣማኒ ንድኻታትን መበለታትን ዘኽታማትን ክሓሊ ሓላፍነት እግዚኣብሔር ሂብዎ ኣሎ። መጽሓፍቲ ሓድሽ ኪዳን ከዘንትወልና ከሎ፣ እቲ ዝዓበየ ውድቀት ናይ ጸሓፍትን ፈሪሳውያንን መራሕቲ ኣይሁድን ኩሉ ዝገብርዎ ዘበለ ኣብ ቅድሚ ኣምላኽ ዘይኮነ ኣብ ቅድሚ ሰብ ይገብሩ ስለ ዝነበሩ እዩ። ኣብ ቅድሚ ሰብ ፍጹማት ጻድቃን መሲሎም ክረኣዩ እዮም ዝጽዕሩ ነይሮም። ኣብ ቅድሚ ኣምላኽና ኣቦን ክረኣዩ ከለዉ ግና ዓመፅትን ገፋዕትን እዮም ነይሮም። ንዘኽታማትን መበለታትን ይጎስይዎም፣ ንድኻታት ድንጋጾም ይዓጽዉ፣ ድንጋጽ ዘይብሎም ዓመፅ ሰባት እዮም ነይሮም። ነቶም ድኹማት ይገፍዕዎም፣ ይብዝብዝዎም እዮም ነይሮም። ጎይታናን መድሓኒናን የሱስ ክርስቶስ ምስ ተገልጸ፣ ኣብ ማእከሎም ምስ ተረኽበ፣ እቲ ክፉእ ግብሮም ፈሊጡ፣ ነቲ ክፉእ ግብሮም ኣብ ጋህዲ እዩ ኣውፂዎ። ክዘልፎም ጀሚሩ። ኣቱም ግቡዛት ጸሓፍትን ፈሪሳውያንን ኢልዎም። ኣብ ምዕራፍ 15 ክነግረና ከሎ፣ ምእንቲ ስርዓትኩም ነቲ ቃል ኣምላኽ ከንቱ ገበርኩሞ። ኣቱም ግቡዛት፣ ኢሳያስ ብዛዕባኹም ጽቡቕ ተነበየ። ከምዚ ኢሉ፣ እዚ ህዝቢ እዚ ብኸናፍሩ የኽብረኒ፣ ልቡ ግና ካባይ ርሑቕ እዩ ኢሉ ይዛረብ። ስለዚ ከምዚ ሐዋርያ ያዕቆብ ዝብሎ ዘሎ፣ ኣምልኾና ኣብ ቅድሚ ኣምላኽ ኣቦና ቅቡል ምእንቲ ክኸውን እዩ ኣብዚ ምዕደና ዘሎ። ስለዚ ኣምልኾ ወይ ሃይማኖት ወይ እምነት ኣብ ቅድሚ ኣምላኽና ኣቦን ንጹህን ርኽሰት ዘይብሉን ቅቡል ዝኸውን ድማ ግብሪ ዘሰንዮ እምነት ክኸውን ከሎ ጥራሕ ከም ዝኾነ የገንዝበና። እቲ ንጹህን ቅዱስን ዝኾነ ኣምልኾ ወይ ሓቀኛ ግብሪ ጽድቂ ዘሰንዮ ሓቀኛ እምነት ንዘኽታማትን መበለታትን ኣብ መከረኦምን ጸበብኦምን ምብጻሕ ይብሎ። ኣብዚ ቃል እዚ ከነስተውዕሎ ዝደሊ ሓደ ቃል ኣሎ፣ ክንሕዞ ዝደሊ። እቲ ኣብዚ ቃል እዚ ምብጻሕ ኢልዋ ዘሎ ንዘኽታማትን መበለታትን ኣብ መከረኦምን ጸበብኦምን ምብጻሕ ኢልዋ ዘሎ፣ እዛ ምብጻሕ ትብል ቃል ኣብቲ በኹሪ ጽሑፍ ኬድና ክንሪኣ ከለና ኤጲስኮፖቶሚያ ካብ ዝብል ቃል እያ ተተርጒማ። ኤጲስኮፖቶሚያ ዝብል ቃል ትርጉሙ ክንሪኦ ከለና ብቐጻሊ ምሕላይ፣ ብቐጻሊ ምክንኻን፣ ብቐጻሊ ምእላይ፣ ብቐጻሊ ምልዓል፣ ብቐጻሊ ምብጻሕ ዘመልክት ቃል ኮይኑ ኢና ንረኽቦ። እቲ ኤጲስኮፖቶሚያ ኢልዎ ዘሎ እቲ ኤጲስቆጶስ ዝብል ቃል እውን ካብኡ እዩ ወፂኡ። ኤጲስቆጶስ ዝብል ቃል እንታይ ምዃኑ ክንሪኦ ኢና። እቲ ኣማኒ ንዘኽታምን መበለትን ዝገብሮ ሓልዮትን ምድጋፍን ናይ ሓደ ግዜ ኦኬዥናል ጥራይ ዘይኮነ ቀጻሊ ክኸውን ከም ዘለዎ፣ ኤጲስኮፖቶሚያ ዝብል ብቐጻሊ ምሕላይ፣ ብቐጻሊ ምእላይ፣ ብቐጻሊ ምብጻሕ፣ ብቐጻሊ ምክንኻን ዝብል እዩ። ናይ ሓደ ግዜ ከም ዘይኮነ እዩ ዘዘንትወልና ዘሎ። ኣማኒ ንመበለታትን ንዘኽታማትን ኤጲስኮፖቶሚያ ምብጻሕ ክገብር ኣለዎ። ንእተወጽዑ፣ ንእተጨነቑ፣ ንእተዓመጹ፣ ንድኻታት፣ ንዝተጎሳቆሉ ኣብ ትሕቲ ሕድሪ ናቱ ገይሩ ክከናኸኖም ከም ዝግባእ ዝምህር ወይ ዝምዕድ ቃል ከም ዝኾነ እዚ ቃል ነቕልበሉ። ምብጻሕ ማለት ናይ ሓደ መዓልቲ ከም ዘይኮነ። እቲ ኤጲስቆጶስ ዝብል ቃል መበቆሉ ካብዚ ኤጲስኮፖቶሚያ ዝብል ቃል እዩ። ኤጲስቆጶስ ማለት ከዓ ፋቓይ፣ ፋቓይ ትፈልጡ ዲኹም? ትግርኛ ትፈልጡ? ፋቓይ፣ ፋቓይ ወይ ከዓ ኣቋማቲ፣ ኣላይ፣ ሓላዊ፣ መጋቢ። ፋቓይ ማለት ኦቨርሲየር ማለት እዩ ብትግርኛ። መጋቢ፣ በዓል ሕድሪ፣ ተኸናኻኒ፣ ተኸላኻሊ ተባሂሉ ዝትርጎም ቃል እዩ። እዚ ኤጲስኮፖቶሚያ ምብጻሕ ዝብል ብቐጻሊ ምሕላይ፣ ብቐጻሊ ምክንኻን ከም ዘመልክት ንሓዞ። እዚ ቃል እዚ ኣበይ ንረኽቦ? ኣብ ሉቃስ ምዕራፍ 10 ካብ ጥቕሲ 30 ስጋዕ 35 ዘሎ ኣብቲ ጎይታናን መድሓኒናን የሱስ ክርስቶስ ዝሃበና ኣብነት ተጠቒሱ ኣሎ። ብዛዕባ እቲ ሳምራዊ ሰብኣይ የሱስ ዝመሰሎ ምስላ ብዛዕባ እቲ ሳምራዊ ሰብኣይ ክነግረና ከሎ፣ እቲ ሳምራዊ ሰብኣይ ነቲ ኣብ ኢድ ዓመፅትን ከተርትን ዝወደቐ፣ ኣብ መንገዲ ወዲቑ ዝረኸቦ ዝቆሰለ ሰብኣይ ከም እተኻናኸኖ፣ ርእይዎ ፈዊስዎ ኣብቲ ምድሪ ደርቢዎ ከም ዘይከደ፣ ወይ ገንዘብ ኣብ ኢዱ ኣጨቢጥዎ ኣይኮነን ከይዱ። ኮፍ ኢሉ ግዜ ወሲዱ፣ ካብ ግዜኡ ግዜ ወሲዱ ሓኪሙ፣ ወይኒ ኣብኡ ኣፍሲሱ፣ ኣብ መሕደሪ ኣጋይሽ ኣእትዩ፣ ሓላይ ሰሪዑ፣ ንዕኡ ዘውፃእካዮ ኣነ ክኸፍለካ ምስ ተመለስ ኩሉ ክንክን ግበረሉ ኢሉ ከም ዝኣለዮ ኢና ንርኢ። ስለዚ እዚ ኤጲስቆጶቾምያ ወይ ምብጻሕ ንድኻታትን መበለታትን ኣብ ግዜ መከርኦምን ጸበባኦምን ምብጻሕ ዝብል ንሓልዮት፣ ቀጻሊ ዝኾነ ሓልዮት፣ ቀጻሊ ዝኾነ ምሕላይ ክንገብር ከም ዘለና። ሓደ መዓልቲ ሂበዮ እንድየ፣ ሓደ መዓልቲ ገይረሉ እንድየ፣ ሓደ መዓልቲ ማይ ኣስትየዮ እንድየ፣ ሓደ መዓልቲ ከምዚኣ ገይረ እንድየ ኢልና እንውድኦ ነገር ከም ዘይኮነ ከነቕልበሉ ይደሊ። እግዚኣብሔር ባዕሉ ብባህሪኡ ኤጲስቆጶቶምያ በጻሒ እዩ። ኩላህና ንጽሊ እግዚኣብሔር እንታይ ክገብረና? ክበጽሓና። እግዚኣብሔር ክበጽሓና ኩሉ ሓደ መዓልቲ ክበጽሓና ጥራይ ኢና ንደሊ። ምብጽሑ ኩሉ ግዜ ክበጽሓና ኢና ንደሊ። እግዚኣብሔር በጻሒ እዩ። እግዚኣብሔር ኤጲስቆጶስ እዩ። እግዚኣብሔር ጓሳ እዩ። እግዚኣብሔር ሓብሓቢ እዩ። እግዚኣብሔር ባህሪኡ ምሕብሓብ እዩ። ዳዊት ነዚ ዝፈለጠ እዩ። ኣብ መዝሙር ዳዊት 23 እግዚኣብሔር ጓሳየ እዩ፣ ዝጎድለኒ የብለይን፣ ኣብ ልሙዕ ሸኻ የውዕለኒ፣ ኣብ ዝዓርፈሉ ድማ ይመርሓኒ ዝበለ ምክንኻን ናይ ኣምላኽ ምስ ረኣየ። ሎሚ ሓብትና ክትዝምር ከላ ብእምነት ሓብትና ምክንኻንካ ኣዝዩ ይገርመኒ፣ ምክንኻንካ ብህይወት የንብረኒ ትብል ነይራ። እግዚኣብሔር ይከናኸን እዩ። ኤጲስቆጶቶምያ ይገብር እዩ፣ ይሓሊ እዩ። እግዚኣብሔር ዝሓልየልና ንሶኒ ወይ ንሰሉስ ወይ ንሰንበት ጥራይ ኣይኮነን። እግዚኣብሔር ኩሉ መዓልቲ ካብ ደቂቕ ናብ ደቂቕ፣ ካብ ሰከንድ ናብ ሰከንድ ይሓልየልና እዩ፣ ይበጽሓና እዩ። እግዚኣብሔር ንሕሙም ሲ ደቂሱ ከሎ ዓራቱ እንታይ ትገብረሉ ኢሉ? ተንጽፈሉ ኢሉ። እግዚኣብሔር ሲ ንሕሙም ዓራቱ የንጽፈሉ። ምሕላይ እግዚኣብሔር ዓብዪ እዩ። ምክንኻን እግዚኣብሔር ዓብዪ እዩ። እግዚኣብሔር ክዝክረካስ ክንደይ ይጥዕም፣ እግዚኣብሔር ክበጽሓካስ ክንደይ ይጥዕም። እግዚኣብሔር ኣብ ሕማምካ ክበጽሓካ ክንደይ ይጥዕም። እግዚኣብሔር ኣብ ድኽነትካ ክበጽሓካ ክንደይ ይጥዕም። እግዚኣብሔር ክትደልዮ ከለኻ ክመጸካ ከሎስ ክንደይ ይጥዕም። ክትንክፈካ ከሎ እግዚኣብሔር ክንደይ ይጥዕም። እግዚኣብሔር ሓይልኻ ክሕድስ ከሎ ክንደይ ይጥዕም። ምብጻሕ እግዚኣብሔር ዘደንቕ እዩ። ምብጻሕ እግዚኣብሔር ዘገርም እዩ። ኤጲስቆጶቶምያ ናይ እግዚኣብሔር ዘገርም እዩ። እግዚኣብሔር ይበጽሕ እዩ። ኣብ ሉቃስ ከምኡ ኢሉ ኣሎ፣ ኣምላኽ ንህዝቡ በጽሖ፣ ንህዝቡ ስለ ዝበጽሖን ተበጀወን እግዚኣብሔር ኣምላኽ እስራኤል ይባረኽ ኢሉ ኣሎ። ኣምላኽ ካብ ህዝቡ ንስሙ ህዝቢ ምእንቲ ከዳሉ ቅድም ከመይ ከም ዝበጽሖም ስምዖን ኣዘንትዩ ኣሎ። እግዚኣብሔር ይበጽሕ እዩ። ብሪቫይቫል ይበጽሓካ፣ ብምድሓን ይበጽሓካ፣ ብፕሮስፔሪቲ ይበጽሓካ፣ ጎዳጉድኻ ብምምላእ ይበጽሓካ፣ ኣብ ድኽነትካ ይበጽሓካ፣ ኣብ ስእነትካ ይበጽሓካ። በጺሑና እዩ። ምክንኻን እግዚኣብሔር ርኢና ኢና። ክንዝምርካ ጸኒሕና፣ እግዚኣብሔር ይመስገን። ስለዚ ከምኡ እዩ ዝዛረብ ዘሎ ሕጂ ያዕቆብ ኣብ ቅድሚ ኣምላኽ፣ ኣብ ቅድሚ ኣቦ ንጹህን ርኽሰት ዘይብሉን ኣምልኾ እዚ እዩ። ርእስኻ ካብ ርኽሰት ዓለም እናሓለኻ ንዘኽታማትን መበለታትን ኣብ መከርኦም ምብጻሕ እዩ። ኣብ መወዳእታ ኣብቲ ናይ ጻዕዳ ዝፋን ፍርዲ፣ ኣብ ቅድሚ እግዚኣብሔር ዝግበር ፍርዲ ከነንብቦ ከለና ብኣ ክውድእ እየ። እቲ ናይ መወዳእታ ፍርዲ ኣብ ዝፋኑ ተቐሚጡ ናይ ጻዕዳ ዝፋን ፍርዲ ተባሂሉ ዝጽዋዕ፣ ነተን ኣባጊዕን ነተን ኣጣልን በጊዕን ኣጣልን ጓሳ ከም ዝፈሊ ነቶም ሓጥኣንን ጻድቃንን ኣብ ክልተ ምስ ፈለዮም ዝበሎ ቃል እንተስተብሂልናሉ ብዛዕባ እዚ ንዛረበሉ ዘለና እዩ ዝዛረብ። ከምዚ ይብል፣ ጠምየ ነበርኩ እሞ ኣብላዕኩምኒ፣ ጸሚኤ ኣስተኹምኒ፣ ገይሸ ተቐበልኩምኒ፣ ዓሪቐ ኸደንኩምኒ፣ ሓሚመ በጻሕኩምኒ፣ ተኣሲረ መጻእኩምኒ ይብል ማቴዎስ 25። እዞም ኣብዚ ተጻሒፎም ዘለዉ ምክንኻን ወይ ምሕላይ ነቲ ውጹዕ እዮም ዘመልክቱ። ጠምየ ኣብላዕኩምኒ፣ ጸሚኤ ኣስተኹምኒ፣ ገይሸ ተቐበልኩምኒ፣ ዓሪቐ ኸደንኩምኒ፣ ሓሚመ በጻሕኩምኒ፣ ተኣሲረ መጻእኩምኒ ዝብል ቃላት ኤጲስኮፖቶሚያ ዝብል ቃል ኢና ንርኢ። ምክንኻን ኣምላኽ፣ ምክንኻን ሰብ ንድኻታት እዩ ዘመልክት። ስለዚ ቃል ኣምላኽ ይነግረና ኣሎ። ነቶም ውጹዓት፣ ነቶም ዘኽታማት፣ ነቶም መበለታት ኣይንረስዓዮም። ኣማኒ ሓሙሽተ መትከል ነጊረኩም ኣለኹ። ኣብ ብርሃን ክመላለስ ኣለዎ። ሓጢኣቱ ክናዘዝ ኣለዎ። ንቓል ኣምላኽ ሰሚዑ ክእዘዝ ኣለዎ። ብፍቕሪ ክመላለስ ኣለዎ። ንድኻታት ከዓ ክዝክሮም ኣለዎ። እዚ ምስ እንገብር ህላውነት ኣምላኽ፣ ክብሪ ኣምላኽ ኣብ ህይወትና እናመልአ፣ ክብሪ ኣምላኽ ኣብ ህይወትና እናተንጸባረቐ ክንከይድ ከለና ኣብ ኩሉ ኣብ ከረን ከም ዘላ ከተማን ኣብ ላዕሊ ከም ተሰቕለ ቀዋሚ ቀንዴልን ብርሃንን ኮይንና ክንረአ ኢና። ብርሃንና ክደምቕ፣ ብርሃንና ክደምቕ፣ ሽግርና እውን እግዚኣብሔር እናፈትሖ ክኸይድ እዩ። ኣፍ ደገታት እግዚኣብሔር ክኸፍተልና እዩ። ብዙሕ ነገራት እዩ ዝኸውን። እዚ ኩሉ ክጎድለና ከሎ ከዓ ብዙሕ ነገራት ይዕፀወና እዩ። እዚ ብሩኻት ኣሕዋት፣ ሎሚ ኣምላኽ ይዛረበና ኣሎ። ነቶም ድኻታት ክንዝክሮም። ብዙሕ ነገር እዩ ዝመጽእ። ኣነ ኣብቲ ዘለኽዎ ቦታ ተቐሚጠ ዝተፈላለየ መልእኽቲ እየ ዝሰምዕ። ኣብ ሓደ መዓልቲ ዝሰምዖ ሓንሳ ሓንሳ ስትረስ ኣውት እዩ ዝገብረካ። በቃ እንታይ ከም ትገብር ይጠፍኣካ። ብዛዕባ እቲ ደቂ ህዝብና ዝሓልፍዎ ዘለዉ ክንሰምዕ ከለና፣ ኣብዚ ቀረባ ግዜ ሕጂ ሰሚዕና ኣለና፣ እሱራት ይፍትሑ ኣለዉ። እሱራት ተፈቲሖም፣ እሱራት እምነት ተፈቲሖም ንሰምዕ ኣለና። ተፈቲሖም ምስ ወፁ ስራሕ የብሎምን። ክንደይ ጭንቀት እዩ ዘሎ፣ ክንደይ ስራሕ እዩ ዘሎ፣ ክንደይ ነገራት እዩ ዝፅበየና ዘሎ ማለት። ክንሓስብ ከለና ዝመፀና በብዓይነቱ፣ ኣብ ኣፍሪቃ ዘሎ ድዩ፣ ኣብ ዓዲ ዘሎ ድዩ፣ ኣብ ከለ ዘሎ ድዩ፣ ኩሉ ግዜ ንሰምዖ ጭንቀትን ሽግርን ጥራሕ እዩ። እግዚኣብሔር ነዚ ግዜ እዚ ይኸውን ኣብዚ ሰላም ዘለዎ ቦታ ኣቐሚጡና ዘሎ። እዚ ገለ ነገር ክሳብ ሕጂ ዘይገበርና እንተሃሊና ንንቃሕ፣ ንተስእ። ካብ እቶትና ንድኻታት ኢልና ንስራሕ። ኣብቲ እግዚኣብሔር ዝበና ንድኻታት እዩ እዚ ኢልና ንስራሕ። ናተይ ኣይኮነን፣ ኣነ በሊዐ ኣለኹ፣ ዘይበልዑ ኣለዉ እሞ ንዓኣቶም ኢልና ንስራሕ። ኣብ ቅድሚ ኣምላኽ ንእቶ ቃል ከምኡ ንበል። ሂቡ ዝጎድሎ ከዓ ዋላ ሓደ የለን፣ ሂቡ እተባረኸ እንተዘይኮይኑ። ሂቡ ዝበዝሓሉ እምበር ሂቡ ዝጎደሎ የለን። ንእግዚኣብሔር ሂቡ ዝጎደሎ የለን። ኣነ ምስክር እየ። ብዙሓት ተስኡ ተዝብለኩም ምመስከርኩም ኣብዚ መፂኹም። ብዝሃብናዮ መጠን እግዚኣብሔር እውን ሰፊሩ ክበና፣ ክንድኡ ዘይኮነ ዕፅፍን ድርብን ገይሩ ክህበና፣ መሳኹቲ ሰማይ ከፊቱ እግዚኣብሔር ክባርኸና፣ ኣፍ ደገታት ክኸፍተልና፣ ሞጎስ ክበና እግዚኣብሔር እሙንን ጻድቕን እዩ። ስለዚ እግዚኣብሔር ሃቡ፣ ንድኻ ዝቦስ ንኣምላኽ የለቅሖ ኢሉና። ስለዚ ንድኻታት ክንህብ ከለና እግዚኣብሔር ንኣና ድማ ኣፍ ደገ ይኸፍተልና እዩ፣ ይባርኸና እዩ። ንመበለታትን ንዘኽታማትን ንስኡናትን ንጭኑቓትን ኣዒንትና ንኽፈተሎም፣ ኢድና ንዘርግሓሎም፣ ንርኣዮም፣ ንጠምት። እንድሕር ዘይፈለጥና ኮይንና ሕተቱኒ፣ ኣነ ክነግረኩም። ብዙሓት ሽጉራት፣ ብዙሓት ጭኑቓት፣ ብዙሓት ስኡናት ኣለዉ። ትማሊ እግዚኣብሔር ይመስገን ድንገት ሓደ ሰብ ደው ኢሉለይሲ፣ ሽመይ ንማንም ሰብ ከይትነግር ኢሉኒ፣ ካባና ኣይኮነን። ከምዚ ከም ትገብሩ ይፈልጥ እየ ኢሉ። ሒዘ ክመጽእ እየ ጽባሕ ገንዘብ ሒዘልካ ክመጽእ እየ ኣምላኽ ተዛሪብኒ። ክብሪ ንኣምላኽ ይኹን። ኣለዎ ምስክር ዝኾኑ ሰባት ኣለዎ። እዚ ኩላትና እዚ ክንሓስብ ኣለና። እንተ ደኣ ልብና ከፊትና ኣምላኽ ክዛረበናን ከርእየናን እዩ። ንሕና ክንኣልዮምን ክንሓልየሎምን ዘሎና ሰባት ከርእየና እዩ። ውፅዓት ከርእየና እዩ። ድኻታት ከርእየና እዩ። ዘኽታማት ከርእየና እዩ። መበለታት ከርእየና እዩ። ስለዚ ኩላትና ነዚ ነገር እዚ ንምግባር ከምቲ ኣምላኽ ዝበለና ንተስእ። እግዚኣብሔር ይባርኽኩም። ካብ ዘለናዮ ሓፍ ኢልና እግዚኣብሔር ኣመስጊንና ክንከይድ ኢና። ሃሌሉያ። ኣብ ሰማይን ኣብ ምድርን ሙሉእ ስልጣን ዘለካ እግዚኣብሔር ኣምላኽና ነመስግነካን ነኽብረካን ኣሎና። ብቓልካ ተዛሪብካና ኣለኻ እሞ እግዚኣብሔር ዝርሕርሕ ልቢ፣ ዝድንግጽ ልቢ ክትበና፣ ንድኻታት፣ ንመበለታት፣ ንዘኽታማት ኣብ መከርኦምን ጸበባኦምን ክንበጽሕ ክንክእል ክረድኣና ብስም ኢየሱስ ክርስቶስ ንጽሊ ኣሎና። ጎይታ፣ ቆፎታትና ሪቕና ብምሉኡ እግዚኣብሔር ንስኻ ምልኣዮ፣ መሊኡ ይፍሰስ። ንብዙሓት ንበረኸት ግበረና፣ ንብዙሓት ንቁረስ ግበረና፣ ንብዙሓት እንጌራ ግበረና፣ ንብዙሓት ክዳን ግበረና፣ ንብዙሓት ምጽንናዕ ግበረና። እግዚኣብሔር ብኹሉ ሸነኽ ርድኣና ጎይታ። ኩሉ ክብሪ ንኣኻ ንበካ ኣሎና። እግዚኣብሔር ንቓልካ ኣብ ልብና ወቅጦ። ብመስመር ዝከታተሉ ዘለዉ ነዚ ቃል እዚ ኣብ ውሽጦም ሕተሞ፣ ኣብ ቤትካ ንዘለዉ እዚ ቃል እዚ ኣብ ውሽጥና ሕተሞ። ጎይታ ክብሪ፣ ኩሉ ክብሪ ንኣኻ ንበካ። በዛ ሰዓት እዚኣ ካብ ዝወፂእና ክንከይድ ከለና ኣብ መገድና ምሳና ኹን፣ ካብ ክፉእ ሓልወና። መገድና ንስኻ መድምድ፣ ኣብ ቤትና ብሰላም ምለሰና። ቤትና ኸዓ ቤት ሓጎስ፣ ቤት ምስጋና፣ ቤት ጸሎት ግበረልና። ኩሉ ክብሪ ንስምካ፣ ጸሎትና ስለ ዝሰማዕካ ተመስገን ብሽም የሱስ፣ ኣሜን። ኩላና ኣእዳውና ልዒልና በረኸት ክንቅበል ኢና። እግዚኣብሔር ይባርኽኩም። እግዚኣብሔር ገጹ ይምለሰልኩም። እግዚኣብሔር ሰላሙ ይሃብኩም። እግዚኣብሔር ምእታውኩምን ምውጻእኩምን ምድቃስኩምን ምትንሳእኩምን ይሓሉ። እግዚኣብሔር ብበረኸት ሰማይ ዕልቕልቕ የብልኩም፣ በረኸቱ የብዝሓልኩም። እቶትኩም እግዚኣብሔር ይባርኽ፣ ቆፎኹም እግዚኣብሔር ይባርኽ። ንድኻታት ንኢድኩም ንምዝርጋሕ ድማ እግዚኣብሔር ጸጋ ይሃብኩም። ኣብ ዘመንኩም ዘይትጠዓሱ ሰባት ይግበርኩም። ብዝገበርኩሞ ንእግዚኣብሔር ተመስግኑ ይግበርኩም። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሊ ነፍሲ ወከፍኩም ኣንብሮ ኣለኹ። ተባረኹ፣ ምስ በረኸትኩም ኪዱ። ኣገልግሎትና ወዲና ኢና። ሰላም ኪዱ። ብመስመር እቲ ናይ ደቅና ኣገልግሎት ክቕጽል እዩ። ኣብ ቤት ዘለኹም ደቅኹም ኣብዚ ኣገልግሎት ክካፈሉ ኣተባብዕዎም። እግዚኣብሔር ይባርኽኩም። ሰላም ኩኑ።